መቸም ዝበዛሕና ሓደ ሓደ እዋን ከብድና ፅጋብ ክስምዓና ወይ ከብድና ምስ ንድህስሶ ገጅፉ ኮይኑ ክስምዓና ወይ ምግቢ ንበልዓሉ እዋን ቀልጢፍና ክንትስእ ሓደ ሓደ እዋን እውን እንታይ ኮይኑ እዩ ሓቢቱ ከብድና ኢልና ወንደር ንገብረሉ ወይ ከዓ ንጥነቐሉ ወይ ንግረመሉ ኣጋጣሚ ኣሎ። እዚ ግን ኣክቸዋሊ ምፅጋብ ኣይኮነን ምሕባጥ ኣይኮነን እንታይ ደኣ ምእካብ ናይ ጋዝ ኣብ ስርዓተ ምሕቓቕ ምግቢ እዩ። ከመይ ቀኒኹም ክቡራት ተኸታተልቲ፣ ከምዚ ቀዲመ ዝበልክዎ እምበኣር ምእካብ ናይ ጋዝ ወይ ከዓኒ መንፋሕቲ ትብል ኣርእስቲ ሒዘልኩም መፅእ ዘለኹ። ጠንቂ ናይ መንፋሕቲ እንታይ እዩ? መብዛሕትኡ እዋን ሓደ ኮንስቲፔሽን ድርቀት ማለት እዩ። ካልኣይ ብብዝሒ ባክተርያ ኣብ ስርዓተ ምሕቓቕ ምግቢ ዘለዉ ህዋሳትና ምስ ዝፈርዩ ናቶም ባይ ፕሮዳክት እዩ። ብተወሳኺ እውን ከም ኣይቢኤስ ወይ ከዓኒ ኢሪታብል ባውል ሲንድሮም ሕማም እንድሕር ኣለና እውን እዚ እውን ከምፀልና ክእል እዩ። ካልኡን ጋስትሮ ፓራሲስ ዝበሃል ኣሎ። ክስዕና ነቲ ዝኣትዎ ምግቢ ቀልጢፋይ ሕቂቓ ናብ ቦትኡ እንድሕር ተዘይ ኣፋንያቶ እቲ ምግቢኡ ስለ ዝእከብ ጋዝ ከዓ ይፍጠር ማለት እዩ። ኣብ ደቂ ኣንስትዮ እንድሕር ኢና ግን ኣብ ማህፀነ ዝኾነ ሽግር ምዝህሉ ወይ ከዓኒ ኣብ ማሃደር እንቋቑሖ ዝኾነ ሽግር ምዝህልዎን እዚ የጋጥመን እዩ። ብተወሳኺ እውን ኣብቲ ግዜ ናይ ፔሪድ ዝመፀሉ እዋን መንፋሕቲ ልሙድ ተርእዮ ይኸውን። ስለዚ መንፋሕቲ ዘለና ሰባት ብኸመይ ኢና ክንከላኸሉ ንኽእል? ብፍላይ ከዓ ሕክምና ከይከድና ኣብ ገዛና እንታይ እንታይ ጥንቃቐታት ጌርና ክንከላኸሉ ንኽእል? ቀዳማይ ብእግርኻ ምንቅስቓስን ኣካላዊ ምንቅስቓስ ምትግባር። ብእግርና ብንጓዓዘሉ እዋን ሙሉእ ኣካላትና ስለ ዝንቀሳቐስ ብፍላይ ከዓ ኣብ ከስዕና ወይ ከዓኒ ስርዓተ ምሕቓቕ ምግቢ ዝርከቡ ህዋሳትና ስለ ዝንቀሳቐሱ ኣብ ውሽጢ ዝፀንሐ ጋዝ ካብቲ ቦታ ከም ዝወፅእ ይገብርዎ። ስለዚ ኣካላዊ ምንቅስቓስ ሓደ ካብቶም ውፅኢታዊ ዝኾነ ፉቱን ፍወሳ እዩ። ካልኣይ ትራይ ዮጋ ፖዝ። ዮጋ ፖዝ ማለት ንኣብነት ሓደ ቆልዓ እንተርእናዮ ብኢዱ ናብ መሬት ተደፊኡ ሓፍ ክብል ኢና ንሪኦ። ከምኡ ዓይነት ፖዚሽን ብምሓዝ ኣብ ውሽጢ ከብድና ዘሎ ጋዝ ክወፅእ ይኽእል። ሳልሳይ ፔፐርመንት ካፕሱል። እዚ ፔፐርመንት ኦይል ካፕሱል ዝበሃል ወይ ከዓኒ ካብ ዘይቲ ዝተሰርሐ ፔፐርመንት ዝበሃል ብካፕሱል ወይ ከዓ ዝተዓሸገ መብዛሕትኡ እዋን ንኣይቢኤስ ዝበሃል ሕማም ወይ ከዓ ንምሕቓቕ ምግቢ ንክሕግዝ ተባሂሉ እዩ ዝውሃብ። በዚ ኣጋ ጣመውን ምሕቓቕ ምግቢ ኣብ ዝቕልጥፈሉ እዋን ኣብ ውሽጢ ነፍስና ዘሎ ጋዝ ዝጎድል እዩ። ከም ኣክሰሰሪ ከም ተወሳኺ ጥቕሚ ናይዚ ፔፐርመንት ካፕሱል እውን ጋዝ ኣብ ምጉዳል እዩ። ካልእ ብተወሳኺ እውን እዚ ፔፐርመንት ካፕሱል ነቲ ናይ ስርዓተ ምሕቓቕ ምግቢ ዘሎ ማስል ወይ ከዓ ጭዋራታት ከምዚ ዝርግሑ ብምግባር ነቲ ጋዝ የጉድሎ። እዚ ግን ብመሰረት ኣብኡ ተፃሒፉ ዘሎ ሓበሬታ ክንደይ ዓቐን ክንወስድ ኣለና፣ መዓስ ክንወስዶ ኣለና፣ ንምንታይ ንወስዶ ኣለና ዝብል ንዕኡ ኣንቢብና ወይ ከዓኒ ንበዓል ሞያ ጥዕና ብምውካስ ዘድልየና ሓበሬታ ክንወስድ ንኽእል። ራብዓይ እዚኣቶም ምስራሕ እንድሕር ኣብዮም ናብ ፋርማሲ ብምኻድ ሴሜቲኮን 80 ሚሊግራም ዝበሃል ወይ ከዓ ሴሜቲኮን 80 ሚሊግራም ኢልኩም ሃበና ትብልዎ። እዚ ኣብ መዓልቲ ካብ 2 ክሳብ 4 ግዜ ድሕሪ መግቢ ምውሳድ ናብ ውሽጢኻ ዘሎ ጋዝ ወይ ኣብ ክስዕኻ ዘሎ ጋዝ የጉድል። ብፍላይ ዝመድሃኒት ኣብ ንወስደሉ እዋን ኣብ ግዜ ዕርፍትና ወይ ከዓኒ ኣብ ግዜ ንድቅሰሉ እዋን እንትኾነ ኣዝዩ ተመራፂ እዩ። ሓምሻይ ማሳጅ። እዚ ኣብቲ ተነፊሒ ዘሎ ክፋል ኣካላትና ብፍላይ ኣከብድና ብሰርክል ዓይነት ጌርና ማሳጅ ተገበርናሉ ዝሓሸ እዩ። ዓንኬላዊ ማሳጅ ክኸውን ክኽእል ኣለዎ። ምናልባት ማሳጅ እንዳገበርና ከለና ቃንዛ ተተሰሚዕና ግን ናይ ካልኦት ምልክታት ክኸውን ስለ ዝኽእል ናብ ኣብ ጥቓና ዘሎ ትካል ጥዕና ወይ ከዓኒ ንበዓል ሞያ ምምኻር ከድልየና እዩ። ኢሰንሽል ኦይል ብትግርኛ ኣገዳሲ ዘይቲ ዝበሃል ምውሳድ ካብ መንፋሕቲ ይከላኸል። ንኣብነት ኣብ 2016 ዝተገብረ መፅናዕቲ ከም ዝሕብሮ 116 ሰባት ን30 መዓልቲ ከየቋረፁ ኣብቲ ዝወስድዎ ምግቢ እንዳሓወሱ እዚ ኢሰንሽል ኦይል ወሲዶም። ከም ውፅኢት ኸኣኒ ዝኾነ ናይ መንፋሕቲ ኣጋጣሚታት ኣይተፈጥረን። እዚ ቅድሚ ምውሳድና ግን ከም ተቐዲመ ዝበልክዎ ብዛዕባኡ ዘሎ ሓበሬታ እኹል ዝኾነ ክንወስድ ይግባአና። ምናልባት ሓደ ሓደ እዋን እዞም ኢሰንሽል ኦይል ዝበሃሉ ቶክሲክስ ወይ ከዓኒ መረዝቲ ኮይኖም ክቐርቡ ስለ ዝኽእሉ ንበዓል ሞያ ጥዕና ምምኻር ክድ ናይ ሻውዓይ ኣካላትና ኣብ ልብጥ ዝበለ ማይ ምእላኽ። ኣካላትካ ኣብ ልብጥ ዝበለ ማይ ምእላኽ ማለት ነቲ ማሰልካ ስለ ዝዝርግሖ ኣብ ውሽጢኻ ዘሎ ጋዝ ወይ ከዓ ዓቕልካ ምፅባብ እንድሕር ኣሎ ወይ ከዓ ስትረስ ነገር ዝስማዕ እንድሕር ኣሎ እዚኦም ኣብ ምጉዳል ልዑል ኣስተዋፅኦ ኣሎ። ስለዚ ኣካላትና ኣብ ልብጥ ማይ ምእላኽ መንፋሕቲ ክድለልና ይኽእል እዩ። ሻሙናይ ኣብ ኣመጋግባና ቀስ ብቐስ ንወስዶ ፋይበር ክንውስኽ ኣለና። ፋይበር ኣብ ኣመጋግባና ምህላው ወይ ኣብ መግብና ምህላው ማለት መንፋሕትን ድርቀትን ይከላኸል። ድርቀት ሓደ ካብቶም ቀንዲ መምፅእ ናይ መንፋሕቲ እዩ ኢልናዮ ፀኒሕና። ንኣብነት ኣብ ኣሜሪካ እንድሕር ኢናዮም ካብ ሙሉእ ህዝቢ እቶም 5% ጥራዮም ፋይበር ኣብ ምግቦም ዝጥቀሙ። ግን እቲ ክኸውን ዘለዎ ንኣብነት ሓንቲ ጓል ኣንስተይቲ ኣብ መዓልቲ 25 ግራም ፋይበር፣ ሓደ ወዲ ከዓኒ 38 ግራም ፋይበር ክወስድ ኣለዎ። ግን ልዑል ፋይበር ምውሳድ ሓደ ሓደ እዋን እውን ንመንፋሕቲ የቃልዕ እዩ። ንኣብነት 70 ግራም ኣብ መዓልቲ እንድሕር ወሲድካ መንፋሕቲ ናትካ እውን ይገድድ እዩ። ፋይበር ማለት እቲ ንፋይ ወይ ከዓኒ ንኣብነት ኣብ ዓተር እንድሕር ኢናዮ ኣዴታት
ንኸጸጽያ ኸላ ነቲ ንፋይ ነገር ትዝግሕፎ እሱ ፋይበር ይበሃል ወይ ኣብ ስገም ስርና ዩ ዘሎ ትዝንፈ እሱ ፋይበር ይበሃል ታሻይ ትወስዶ ሶዳ ወይ ከዓ ንሶፍት ድሪንክስ ከም ኮካ ስፕራይት ወዘተ ብማይ ምትካእ ክድልየና እዩ ዝበዝሐ እዋን ዞም ሶዳ ዝበሃሉ ድሪንክስ ትሕዝቶኦም ሽኮር እዩ ካልእውን ጋዝ ኣለዉ እቲ ጋዝ ኣብ ኩሉ ጋዝ ስለ ድኸውን መንፋሕቲ ኸብዝሕ እዩ ሽኮር ከኣኒ ቀንዲ ጠንቂ ናይ መንፋሕቲ እዩ ስለዚ ነዚኦም ቀስ ብቐስ ብማይ ምትካእ ከድልየና እዩ ኣብ ስራይ ማስቲካ ምሕያኽ ነወግድ ማስቲክ ኣብ ናሕይ ከሎ ግዜ ኣፍና ስለ ዝኽፈት ኣየርና ውሽጢ ኸስዐና ይኣቱ መንፋሕቲ ከም ዝመፀና ይገብር ካልእ እውን ኣብቲ ማስቲካ ደሎ ትሕዝቶ ዝኾነ ኣልኮላዊ ነገር ሓደሓደ እዋን ንእሽተይ ኣልኮል ሕወሶ እዩ ወይ ከዓ ንርኡ ዘሎ ሽኮር እሱ እውን ጠንቂ ናይ መንፋሕቲ ኮይኑ የገልግል እዩ ትንፋስና ፅቡቅ ክሽትት ተደሊናዮ ወይ ትንፋስና ፍሬሽ ክኸውን ድሕር ደሊናዮ ከም ጅንጀር ሜንት ዝበሃል ፔፐር ሜንት ክንጥቀም ንኽእል 11 ኣመጋግባኻ ስሩዕ ይኹን ከቢድን ብሓደ ግዜ ጠቕሊልካ ምብላዕን መንፋሕቲ የቃልዕ እዩ ምናልባት ንንእሽተይ ፀፀኒሕኻ ምውሳድን ነቲ ስርዓት ምሕቃቕ መግብናህና ውን ግዜ ስለ ትህቦ ዘለኻ ብግቡእ ሕቂቁ ናብቲ ዝደልዮ ቦታ ንክኸይድ ግዜ ስለ ዝሃብካዮ ናይ መንፋሕቲ ተኽእሎና ይጎድል ማለት እዩ ካልእ እውን ክንበልዕ ከለና ህድ ኢልና ተበላዕና ተመራፂ እዩ ቀቀል ጢፍናብ ንበልዓሉ እዋን ብሓንቲ ግዜ ቀቀል ጢፍናብ ንበልዓሉ እዋን ምስኡ ኤር ስለ ዝኣቱ መንፋሕቲ ክምፀአልና ይኽእል 12 ፕሮባዮቲክስ ምውሳድ ፕሮባዮቲክ ማለት ከም ርግኦ ወይ ከዓ ውፅኢት ናይ ፀባ ብምልኦም ምውሳድ ነቶም ኣብ ውሽጢ ነብስና ዘለዉ ባክተርያ ካብ ብዙም ጠቐምቲ ባክተርያ ስለ ዝትከኦም መንፋሕቲ ይጠፍእ ማለት እዩ ቁፅሪ 13 ትሑት ዓቐን ጨው ምውሳድ ንወስዱ ጨው ምስኡ ትሕዝቱ ሶዲየም ስለ ዘለዎ ሶዲየም ከዓ ብባህርኡ ወተር ሞለኩልስ ምስኡ ስለ ዝሕዝ ወይ ከዓ ንማይ ምስኡ ስለ ዝሕዝ ንመንፋሕቲ የቃልዕና እዩ ስለዚ ንወስዶ ጨው ብጣዕሚ ውሑድ ክኸውን ክኽእል ኣለዎ ቁፅሪ 14 ንወስዶም ካርቦሃይድሬት ትሕዝቶ ዘለዎም ምግቢ ምቕናስ ንኣብነት ኣብ 212 ዝተገብረ መፅናዕቲ ከም ዝሕብሮ ትሑት ካርቦሃይድሬት ዝወሰዱን ኖርማል ካርቦሃይድሬት ዝወስዱን ገይሮም ዝተገብረ መፅናዕቲ ከም ዘርእዮ እቶም ትሑት ካርቦሃይድሬት ዝወሰዱ ዝተሓተ ናይ መንፋሕቲ ተኽእሎ ከም ዘለዎም ዘረጋግፅ ቁፅሪ 15 ዝኾነ ሕማም ከም ናይ መዓላጡ ክሆን ዲዝስ ወይ ከዓኒ ኦቫሪየን ሲስትስ ናይ ደቂ ኣንስትዮ ማለት እዩ ኣብ ማህፀነት ዝፍጠር ዝኾነ ሕማም ንኸይህሉ ቸክ ምግባር ምክንያቱ እዚኦም ከም ምንጪ ወይ ከዓ ከም ጠንቂ ናይ መንፋሕቲ ኮይኖም ሓደሓደ እዋን ይስመየ እዮም ቁፅሪ 16 ናቹራል ዳይሬቲክስ ዝበሃል ኣለውና ዳይሬቲክስ ማለት መድሃኒታት ኮይኖም ብብዝሒ ኣብ ነብስና ዘሎ ፈሳሲ ብሽንቲ መልክዕ ከም ዝወፅእ ብምግባር ካብ መንፋሕቲ ዘጉድልና እዮም ንኣብነት ጅንጅብል ፃዕዳ ሽወርቲ ኩኩምበር ወዘተ ምውሳድ ካብ መንፋሕቲ ክንከላኸል ንኽእል ኢና 17 ፖታሽም ብዙሕ ትሕዝቶ ዘለዎም ምግብታት ምዝውታር ከም ኣቨካዶ ኮሚደረ ባናና ዳርክ ሊቭስ ወይ ከዓ ኣሕምልቲ ምጥቃም ከድልየና እዩ ማለት እዩ እዚኦም ኣብ ንወስደሉ እዋን ካብ ዝነበረና መንፋሕቲ ክጎድል ይኽእል እዩ ምናልባት እውን ኣብዚ ዝረሳዕኽዎ ወይ ኣሜባ ወይ ባክተርያ እንድሕር ኣለዉ ኮይኖም ኣብ ነብስኻ እዚኦም መንፋሕቲ ከምፅኦልና ኽእል እዩ ስለዚ ምስኦም ዝሰማዕንዕኦም ዘየተሶኦም ምግብታት ኣለሊና ምውሳድ እውን ከድልየና እዩ ወይ ከዓ ክሊኒክ ከይድና ከዓኒ ዘድልየና መድሃኒት ምውሳድ ክንፍወሶም ይግባኣና የቐኒርለይ ሸርን ሳብስክራይብ ናይ ተሕመቑ